ሰላም ሰላም ክቡራት ተኸታተልቲ ናይዛ መደብ፣ ከመይ ትኾኑ? ሰላም ክትህልዉ ናይ ወትሩ ትምኒተይ እዩ። ንሎማዓንቲ ንዓኹም ትጠቅም እያ ወይ ከዓ ንዓኹም ትሕግዝ እያ ኢለ ዘምጻኹ ሓንቲ ኣፕሊኬሽን ኣላ። ንሳ ኸኣ ነቲ ኣብ ሞባይልና ዝርከብ ጂጋባይት ናይ ዓቕን ናይቲ ዝሕዞ ስእልታት ወይ ከዓ ቪድዮታት ናይ ሞባይልና ልዕሊ ዓቐን ይኸውን እሞ፣ ሚሞሪ ክንእቱ ዘይንኽእል ክልተ ሲም ካርድ ዝሕዛ፣ ከመይ ጌርና ሓደ ኣፕሊኬሽን ኣውሪድና እሞ ከዓ ብዙሕ ዝሕዝ ንጥቀመሉ፣ ንዓ ንኸርእየኩም ወይ ከዓ በታ ዘላትና ዓቕሚ ንኽሕብረኩም ኢለ ኣዳልየያ። ብምቕጻል ንዓይ ኣዝያ ጠቓሚት ሓጋዚት ኮይና ስለ ዝረኸብኩዋ፣ ትሕግዞም ትኸውን እያ ካብ ምባል እየ ነዚ ሓሳብ ኣበጊሰዮ። ስለዚ ንቐጻሊ እውን ንዝመጽእ መደባትና ከምዚ እንዳበልና ይጠቅም እዩ ዝበልናዮ ኣፕሊኬሽን እንዳደለና ንዓኹም ንምውፋር ንዓኹም ንምሕጋዝ ክንጽዕር ኢና። ሳብስክራይብ፣ ሼር ከምኡ ድማ ኮመንት ኣይንሕመቕ እሞ፣ ሓጋዚ ስለ ዝኾነ ንኺድ። ከምቲ ልሙድ፣ ዝኾነ ሰብ ኣብ ፕሌይ ስቶር ኣብ ሞባይሉ ኣለዎ፣ ናብ ሞባይልና ናብቲ ፕሌይ ስቶር ንኣቱ። ይቕረታ ኣነ እኮ ኣውሪደያ ጸኒሐ፣ ክድምስሳ ግን ንዓኹም ከርእየኩም። ቀላል እያ። ክገርመኩም 100 ጂጋባይት እዩ ዘለዋ። ሜጋ ሕጂ ኣብዚ ሕጂ ሰዓት 20 ጂጋባይት ገይሮም ኣለዉ። 25 ጂጋባይት፣ ቀደም 50 ጂጋባይት ነይሩ። ሕጂ ግን ናብ ሸቐጥ ኣትዮም ማለት እዩ። እዚ ኸኣ ከባቢ 10 ሚልዮን ተኸታታሊ ኣለዎ። ሜጋ ግን ከባቢ 100ን ገለመለን ተኸታታሊ ስለ ዘለዎ ሕጂ ናብ ሸቐጥ በጺሖም ኣለዉ። እዚኦም እውን ምስ ግዜ ከም ሜጋ ክቕይሩ ስለ ዝኽእሉ፣ ክወርዱ ስለ ዝኽእሉ ንታሕቲ ሕጂ ኣብቲ ውሕድ ሳብስክራይብ ዘለዎም ሰባት እንተተጠቒምናሎም፣ ዳሕራይ እቲ ዘለና ናትና ጂጋባይት ከም ዘለዎ እዩ ኣይቅጽልን እዩ። ንኣብነት ናተይ ሜጋ 50 ጂጋባይት ኣለኒ። ሕጂ ብሰዓት እዚ ናይ ብዙሓት ሰባት ሓደሽቲ ከፊቶም ወይ ከዓ ዝቐየርዎ ኣለዉ፣ ግን 25 ጂጋባይት ዘለዎም። ሕጂ እቲ ፍልልይ ነዛ መስል። ንኺድ በሉ ከምዛ ትርእይዋ ዘለኹም፣ ኣብዚኣ ጽሒፈ ጸኒሐ ኦልሬዲ እኳ ኣነ፣ 100 ጂጋባይት ደጎን ኢልና ንጽሕፍ። ትረኣየኩም ተሃልያ ክነግረኩም እየ፣ ምናልባት ከጋግየኩም ስለ ዝኽእል ማለት እዩ። እዚ እዚኣ እታ ኣፕሊኬሽን ትርእይዋ ኣለኹም። ነዚኣ ዳውንሎድ ንብላ። ዳውንሎድ ክሳብ ትብል ኣነ እኮ ከፊተ እየ ጸኒሐ ንዓኹም ንምርኣይ እዩ። ዝያዳ ብዙሕ ነገር እዩ። ሜጋ ሕጂ ናተይ ኣውሪደየ እየ። ገርመኩም ሜጋ ሕጂ ናብ ሸቐጥ ኣትዮም ከባቢ 100 ሚልዮን ሳብስክራይበር ኣለዎም ትሪኦም ኣለኹም። እዚ ዳውንሎድ ዝገበርዎ ማለት እዩ። ቀደም ውሕድ ከሎ ኢና ተጠቒምናሉ። ወሪዳ ኣላ። ናብታ ኣፕሊኬሽን ንኺድ። ኣብዚኣ ንኣቱ። ኦፕን ንብላ። እዚ ሕጂ ኢሜይልካ ፓስወርድኻ። ሕጂ ኣብዚ ታሕቲ ትርእይዋ ተሃሊኹም ምስ ኢሜይልካ ወይ ፓስወርድኻ ዝራኸብ እንተሃሊካ ምስቲ ጎግል ናትካ ሕጂ ኮንታክት ኮይኑ ብሓንሳብ ክትእትዎ ትኽእል ኢኻ። ሕጂ ናተይ ምስኡ ኮንታክት ስለ ዝኾነ ግን ኣብኡ ከለኹ ክኣቱ እየ። ሂበያ ስለ ዝጸናሕኩ ከዓ ማለት እዩ። ኣትየ ኣለኹ። ኦኬ፣ ኣብዚ ሕጂ meine Foto hochladen፣ ናተይ ስእሊ ከእቱ ደልየ ትብላ ባዕላ ትወስደካ እያ። ናተይ ግን ኣእትየ ስለ ዘለኹ ንዓኹም ንምርኣይ ኢለ ዝገበርኩዎ፣ ከርእየኩም እየ። እዚ ብምሉኡ ንኸፍቶ፣ ኣውቶማቲክ ንኽወርድ ትደልይዎ ተኾንኩም፣ እዚ ብምሉኡ ዶኩሜንት ተሃሊኩም ብምሉኡ ሙዚቃ ኣገዳስነት የብሉን። ንምንታይ ክድምስስዎ ስለ ትኽእሉ ምስ ግዜ። ስእልታት፣ ዶኩሜንት ገለ ግን ክተሓዘልኩም ስለ ትደልዩ ሞባይልኩም ክትባላሾ ትኽእሉ። ኣብ ዝኾነ ሞባይል ቀይርኩም ሽዑ እቲ ፎቶ ክትረኽብዎ ትኽእሉ ኢኹም፣ ኢሜይልኩም ፓስወርድኩም ስለ ዘለኩም ማለት እዩ። ከርእየኩም እየ። ኣነ ዘውረድክዎ ፎቶ ኣለኒ። ብምሉኡ ኣብዚ ኣቲና ኣብዛ ተደመሮ ዘላታ ካልኣይቲ ዳታ ሆላንድ ንብላ ኣብኣ ንኣቱ። ካብዚ ዝደለናዮ ንኣብነት እዚ ተደልየ ክሊክ ክገብሮ ነዚኣ ራይት ገይራ ኣላ ኣብዚኣ ይሃርማ እታ ላዕለወይቲ ማለት እዩ። ነዚኣ ምስ መለአት ሽዑ እሳ ኣባል ናይታ ክስታይ ክትከውን እያ ማለት እዩ። ከምዚ እናበለ ክትጥቀሙሉ ትኽእሉ ኢኹም። ኣዝያ ጠቓሚት እያ። ዝተፈላለየ ምስ ግዜ ናብ ሸቐጥ ከውርድዋ ስለ ዝኽእሉ እትሪእዎ ኣለኹም ኣብዚ 102 ጂጋባይት ኣለኒ። ስለዚ ንኻልእ ግዜ ክትጠቕመኩም ጠቓሚት ኮይና ስለ ዝረኸብኩዋ ንዓኹም ዝያዳ ትጠቕመኩም እያ ካብ ምባል እዩ። ሰሰናይ ብኻልእ መደብ ንራኸብ። ዝወደሓንኩም ቻው።